ግደፍንዶ አብይ ዓሪ ግደፍንዶ አብይ ዓሪ ግደፍንዶ አብይ ዓሪ አጋው ዝዓድና የማርለው ባኻዬ አጋው ዝዓድና የማርለው ባኻዬ አጋው ዝዓድና የማርለው ባኻዬ ስራኻ መሽረፈት እዩ ስራኻ መሽረፈት እዩ መጋብርካ ኣድግዩ ስራኻ መሽረፈት እዩ መጋብርካ ኣድግዩ ግደፍንዶ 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 ዓሪ ግደፍንዶ ዓሪ ኣብይ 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 ብሰንኩኹም ባመሽረፈት ዓድና ተደብረ ብሰንኩኹም ባእድጉ ዓድና ተደብረያ ብሰንኩኹም ባእድጉ ዓድና ተደብረያ ዘልዕለን ሲኢነን ይብላ ኣለዋ ጎዱ ጎዱ መሽረፈት እውን ዘልዕሎ ሲኢኑ ይብሎ ኣብይ ኣብይ ሓንቲ ወንበር ኮይንካ ባ ሰበይቲ ኦሎ ሓንቲ ወንበር ኮይንካ ባ ሰበይቲ እዩ ይደፍ ብኣብዮሊ ኣብ ሓንቲ ወንበር ኮይንካ ባ ሰበይተቱ ሓንቲ ወንበር ኮይንካ ባ ብላዕኻይ ዓዲ ሸትካ ወዳኻያ ብቕሩን ሽርም ትግራይ ሞይት ለከካን ሒዛ ትካ እያ ትግራይ ሞይት ለከካን ሒዛ ትካ እያ ወያነ ወየነ ትላብ ፀማኒ ደማም ፀጋም ወዳይ ትቐሪ ጓላይ ትቐሪ ያለካ ኣይትቐሪ ቀሻ ኣይትቐሪ ትለቀካ ከይመስለካ ኣፅኒዓያ በትሪ ኣፅኒዓያ በትሪ ትግራይ ብምላ ኣፅኒዓያ በትሪ ትግራይ ብምላ ኣፅኒዓያ በትሪ ተጠንቀቕኻ ወይኪድ ዓረብካ ወይኪድ ነውትርኩ ግን ሰበይተዋደ ቐልጢፍካ ይትካቤ ሰበይተዋደ ቐልጢፍካ ሰባቤ ወይ ባዕላ ትፀውዕኻ ታ ማርያም ቀልጢፋ ትፀውዕኻ ታ ማርያም ንጎዳሚካ ዝገበርካ የሰሪ ጎዱ ይህቡ ኢድህቡ ለብሶምዚ ዝተመቀትሪ ቀትሪ ግደፍንዶ ኣብይ ዓሪ ግደፍንዶ ኣብይ ዓሪ ግደፍንዶ ኣብይ ዓሪ ኣጋው ዝዓድና የማርለው ባኻዬ ኣጋው ዝዓድና የማርለው ባኻዬ ኣጋው ዝዓድና የማርለው ባኻዬ ስራኻ መሽረፈት እዩ ስራኻ መሽረፈት እዩ መጋብርካ ኣድግዩ ስራኻ መሽረፈት እዩ መጋብርካ ኣድግዩ ግደፍንዶ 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 ዓሪ ግደፍንዶ ዓሪ ኣብይ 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 ብሰንኩኹም ባመሽረፈት ዓድና ተደብረ ብሰንኩኹም ባእድጉ ዓድና ተደብረያ ብሰንኩኹም ባእድጉ ዓድና ተደብረያ ዘልዕለን ሲኢነን ይብላ ኣለዋ ጎዱ ጎዱ መሽረፈት እውን ዘልዕሎ ሲኢኑ ይብሎ ኣብይ ኣብይ ሓንቲ ወንበር ኮይንካ ባ ሰበይቲ ኦሎ ሓንቲ ወንበር ኮይንካ ባ ሰበይቲ እዩ ይደፍ ብኣብዮሊ ኣብ ሓንቲ ወንበር ኮይንካ ባ ሰበይተቱ ሓንቲ ወንበር ኮይንካ ባ ብላዕኻይ ዓዲ ሸትካ ወዳኻያ ብቕሩን ሽርም ትግራይ ሞይት ለከካን ሒዛ ትካ እያ ትግራይ ሞይት ለከካን ሒዛ ትካ እያ ወያነ ወየነ ትላብ ፀማኒ ደማም ፀጋም ወዳይ ትቐሪ ጓላይ ትቐሪ ያለካ ኣይትቐሪ ቀሻ ኣይትቐሪ ትለቀካ ከይመስለካ ኣፅኒዓያ በትሪ ኣፅኒዓያ በትሪ ትግራይ ብምላ ኣፅኒዓያ በትሪ ትግራይ ብምላ ኣፅኒዓያ በትሪ ተጠንቀቕኻ ወይኪድ ዓረብካ ወይኪድ ነውትርኩ ግን ሰበይተዋደ ቐልጢፍካ ይትካቤ ሰበይተዋደ ቐልጢፍካ ሰባቤ ወይ ባዕላ ትፀውዕኻ ታ ማርያም ቀልጢፋ ትፀውዕኻ ታ ማርያም ንጎዳሚካ ዝገበርካ የሰሪ ጎዱ ይህቡ ኢድህቡ ለብሶምዚ ዝተመቀትሪ ረቀትሪ ትበታትናወርዘ ኸተማተወደ ይበል